اختقبر عصرنا حزو نبراريونا تصر ويحبوا عزو عين فناتت نسيو خند ترقمو يريتراونت عين فناتت نسيو ودا ترقمو يريتراونت إريتراونت مادر حولت إريتراونت حبن جغنت عين قدد عن معراري نترر كم منعري بعالت اكوي لقو تسبري إريتراونت سعاري سخدي إريتراونت سوري سخدي إريتراونت سوري زقم زغدي إريتراونت سودي Curing critical mineral imports and boosting trade ties with Africa are some of the aims for the upcoming. I said, it boils down to leadership. China, 35 years ago, develop an economic partnership with the Russian Federation in all areas and also ask Russian investors to come and invest in the Central African Republic. አልጠብቅም ካላችሁ ግን እንደቀድሙ ሁለተኛ ዓለም ጦርነት ጋር መሄድ አያስፈልገኝም ሀገር ያ ኢሎንኮ መግለጺ እንኳን ነፃ ወጣሁም ይሉ ባዕብዩ ካብ አዲስ አበባ ደብዳቤ እንዳ ተሰደደሎምስ ናይ ናይ ሪጅን ቀይሕ ባሕሪ ሕዚ ብዋናነት ኣብኡ ማእኸል ገይሩ ዕዳሊ ኤርትራ ኩናት ንምኽፋት ዳልወሉ ዘሎ ኩነታት ይፍጠር ኣሎ ኢሎም بسوسان حالن عامة مرات نبرهاتي تتوقش الله زوجات أفادرتين زمر السلام كتوج تمدبت استطلمة نعين هنصبه جوي. Independence تعيزه أليكس لوان زواجهم بار نعود مثل حجر كفتوي حكيم نتوجه المعرض مثل حجر. ورنا أفريقيا سلام دللي كنا دبال كنرسخه وحنقولنا هم دمسسهم كلا لنا نبل معاتنا برقات قصناهم كيسن ጃፓን አልሄድም እንደ ወያኔ ተቀጠቀጣላችሁ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒተ እዩ ሎሞን ከም ወትሩ ንኹሉ ጎርጊርና ፈቲሽናን ኣገዳስነት ዘለዎም ካብ ዓለም ናብ ኣፍሪካ ናብ ቀርኒ ኣፍሪካ ኣብ መወዳእታ ድማ ናብ ሃገርና ዝምለስ ዜናታት ሒዘ ቀሪበ ኣለኹ ላይክ ግበሩ ሰፖርት ግበሩ ምሳይ ጽንሑ ከም ዝረኣኹሞ ሰፊዕ ዝኾነ ኣርእስታት ኢና ክንርኢ ኣብ ኢትዮጵያ ድማ ብዙሕ ናብ ኤርትራ ዘቕንዐ ፕሮፓጋንዳ مستفلالي علامة زجبر زلو كمون تي هو حد بهال حيلي كميلون عدي سابا يأتو خمزلو زر ملكتاتون كرينا زدما نتبلوتيكاو الايمنت ويكا موغغان ويكا السلالفانا حيلتاتات وهمي كسألوي نتزوبا كرينا اب كوريا زفت امزلوون كرينا مجمرياون ناي كوريا علامة تي وعلا كاب صباح نديك جمر لو مشيت ناي درار ايفنت كلي كابوي زجمر زياده كن كل جينا درو حدش ديلس كغبرو جميرو مالو نعوز جلس حصر زبل ريبورت خلوني لايك غبرو سبورت غبرو مساي قصلنا بالكو اب زياده ما تجرم كنتات الله صنيلنا رينا نغداي ኢትዮጵያ ዝምልከት መጀመሪያ ግን ኣብዚያ ሓንቲ ጽብቕቲ ዝኾነት ኤክስቼንጅ ወይካ ኤንካውንተር ክንሪና ዊሊያም ሩቶ ዝተዛረቦ ኣዝዩ ኣገዳስነት ዘለዎ ሓቂ ኩሉ ሰብ ክመሃረሉ ዘለዎ እዚ ድማ ካብ ኩሉ ግን እንታይ ክርደል ኣለኹ ኣብዚ ራሻ ምስ ቻይና ሓደ ኣገዳሲ ራሻ ምስ ሱዳን ጎረቤትና ኣገዳሲ ዝኾነ ስምምዕ ክትፈራረም ቀሪባ ከም ዘላ እዩ ዝንገር ዘሎ እንታይ እዚ ውዕል እዚ ድማ ክንሪአና ምስ ካልኦት ሃገራት ድማ ብኸመይ ብቕልጡፍ ትጓዓዝ ኣላ ክንሪና ኣብዚኣ እስከ መጀመርያ በዚ ናይ ኮርያ መኽፈቲ ክኾነና በዚ ንጀምር እንደን ናብቲ ናይ ኣፍሪቃ ክንምለስ Mineral imports and boosting trade ties with Africa are some of the aims for the upcoming Korea-Africa summit. That's according to President Yoon Suk-yeol in an interview with AFP released on Sunday. Yoon said South Korea بنصر العماناتها مس أفريقيا أنتي مخانو ويون زي أفريقيا كوريا سميت زجبر زلو نابتر نجارات ويكا كاب مريد وز نجارات لعلا قدا سنة كم زلوا highly industrialized كتابات لزغني كأندا قدا سنة ناتو نابتر نجارات لزي إرترا كم كالوت هجرات بزح تفترة واحد تزلوا يا لزي مس كلن هجرات أفريقيا تجبر دما نزيد نجارات بخمين مس أفريقيا بسمع كده كيت سكانيشن اسمعيو مس إثيوبيان مس تنزانيا ندرس سمع جميرة مالو. Korea is quote a high-tech manufacturing powerhouse, but it relies heavily on imports for over 95% of its raw minerals.
سعتي رير ايرز بحال ويد ما كان مدر دوزت أجاتات نتي industrialized capacity نايتهجر كنت سلتدلي كاب أفريقيا دما بسفي حيوز نجارات سلزركب كم جبر ملسون مستن عبيت هجرات دما ناي نجدي مخنياتو export oriented كنت أباس لزخانة نشتي حبري تبزع بكت أبا ناي ساوث كوريا كبكمية because مسكمية عينة هجري بزع بانتايز هجر زنيشتي حبري تبزع بكت أبا normal GDP in 2020 was زي عبد أسرع بستوسد جمجام كنرينا ناي ساوث كوريا قطبا 1.63 trillion US dollar. لذي زي قطبا زي حد عبي قطبا يو حد شدشت تريليون زعقان قطبا زلو هاجرنا نزارب زلنا ترجع أبكبه بناي طليانن ناي كندا بتحي زلو كندا كنا من تاي سفح مريت معربا عالم زلو أبتقوم زلو قطبا كابناي راشا برازيل عندما زعب قطبا نزارب زلنا. South Korea has a population of 51.3 million people. خمسان حدا بثلاثة مليون هزبني يروم قرب تلاي وسيخو كون خلي بحافشاجن ساوث كوريا بمنتهى فلت أبزي population declines قبر زلو سب أي ولدنيو أبتعد زلو أب علم تازخفة ناي هزبي من كل قوال زقات ما زلو حجرت بحال دبوب كوريا هذا كابتي أب ميديا تمسؤولنا قرطلو من كل قوال ناي population أقات ما زلو لك كم جابان هجري زياون سلزي تي أفريقيا زت أمتها زلو تسقطات ردي يكون عداقة يكون كمون workforce ون كت أمتخل تخونيا. The country's gross national income in 2020 was $32,860 per capita. per capita تتبعيلو دما أتاوي بمنصر دولار قطبانا تانا فزبي مسمغل كايو سلاسان كل تنشحن شو من تميتين تيسعان شو من تميتين سوسان شح سلازي كلا سلاسان كل تنشح نعمت نافز بيت تمغيل كات قطبانا تا كندو كبات خلي بمنصر مسجا الناس أصير كم تشاينا خطرية غلغا تشاينا عصر تشح يزلو ولا قطبانا علمنا تشاينا مبل كالاين تغوني بس حزبنا حدنا 4 بليون حزب سلازغوني تي قطبانا تنافس باخت مغلق لغا ناي تشاينا كسع كندي تحتكم زلو بخاله زراربا تشاينا نكتعب كند منتاي رومكم زلو واخد فلط لكم دبوب كوريا عافنا يتمع على بتي حتى كابزلاتو نخد كسل ازي كبيديو تشاينا قد ابناي دبوب كوريا درجات راي كاب جي دي بي بير كابيتا كتبزع سي كند منتاي تريفوالو ذاتس واي تشاينا كلتا ثلاثه غزي عز في قطباك عب خمس خلت زلوا قطبا يزنقر تي زلوا potential ناي عبيسي كينا زلوا قطبا يزبحال زي بحالنا دبوب كوريا كن ابتشاف بصحي اوريدي مالتي. Now let's take a look at the South Korean labor force. تناي سرح قطبا خطر خلغات سبات ابي مسرحن تلكم زياده اف سيرفيس سيكتور يو تزعبي اندستري 25% سيرفيس دما بانكينج كون خل ايرلاينز كون خل كالت هوتيلز كون خل توريزم كون خل سلازي تزعبي حدا قطبانا مع بلي سوفيستيكيت ناقونه مسكده كل غزي اب سيرفيس سيكتور يو زودق 25% اب اندستري اغريكلتشر دما 5% يزلوا سلازي مور اب سيرفيس سيكتور كيد زلو سيرفيس سيكتور انت ابي اب تقطبا كل غزي sophistication اي تقطبايو which is also dangerous نتهاجر كينو نخد كي كبيت سلازخونه 70% of the workforce is employed in the service sector and a quarter in industry. The seasonally adjusted unemployment rate was recorded at 2.8%. Korea exported goods worth 513 billion, while بعينو قطبا خطريو خلخا مور ندقد سدد كاباتاوينا نرزلنا اكسبورت ناتهم يعبي كابتي امبورتس ناتهم مالتي سلازي امبورتس قبرو وحد اكسبورتس قبرو وحد اكسبورت وي كان دقد سدو وقم بزعيو سلازي تريد سربلاس اللو هاجر يازيا وحداتنا بعالم كدقد سدو كابتي نوش تزوتو زوحد مالتي تشاينا حانت كابتن تريد سربلاس اللو هاجريا امريكا زحلف 3 عامت ويلعليو كل غزي تريد ديفيسيت كابتن دقد سدو نوشت زاتي زعبن امريكا that's why تقطباناتهم نابعدا ناودق زخيزلو زيوم جن ندقد زياده سدو حقراتنا نزارب زلنا that's why افريكا اقداس عداغا foreign goods worth 468 billion and therefore recorded a trade surplus of 45 billion US dollars in 2020. Electrical machinery and equipment accounted for 31% of كابتي اكسبورتس قبرو هنتايم تسدو تريلنا ماشينري سلازي كاندي كابتي تسدو ترينا ماشينري ان الكتريك ماشينري اكويبمنت زغ مخاين كون غل سامسونج تليفون كون غل فريجات كون غل تلفزيون كون غل ابزع عود زي زلا علي 30% الكتريكال ماشينري تسدو كون خلو ويد ما اكويبمنت كم دما ماشينري انكلودينج كمبيوترز دما 13 بفلاي دما ابتي تشيبس بحال ازناي ميموري كارد ديز بحال يو اس بي ستيك ديز بحال اوتات سلا على سوفيستيكيشنز الوميم اما خاين دما فيهيكلز كنبل كلنا دما كيا هاينداي
ካልእ እውን ህልዎም ክኾን እዩ ካልእ ናይ መኪና ኢንዱስትሪ መኻይን ትፈልጥዎ ተለኩም መንሽን ግበሩ ስለዚ ብጣዕሚ ረቂቕ ዝኾነ ቁጠባ ኣብዚ ናይ ሎሚ ድማ ተወዳዳሪ ቁጠባ ኢና ንዛረብ ዘለና ካልእ እውን ኣደር ዝበሃል ኣሎ ኩሉ ግዜ ነናዓሹ እናኾነ ዝኸይድ ማለት እዩ ኤክስፖርት ቨርሱስ ኢምፖርትስ ዝያዳ ኤክስፖርት ናቶም ናብ መን እንተሪልና ቻይና እያ ቀዳመይቲ ዝያዳ ኤክስፖርት ናቶም ሰማያዊ ክኾን ከሎ ኢምፖርት ስለዚ ሞር ንቻይና ኤክስፖርት ይገብሩ ካብ ኢምፖርት ዝገብርዎ ናብ ዩኤስኤ ሞር ኤክስፖርት ይገብሩ ካብ ኢምፖርት ዝገብርዎ ቪየትናም ሞር ኤክስፖርት ይገብሩ ካብ ኢምፖርት ዝገብርዎ ሆንግ ኮንግ ተመሳሳሊ ጃፓን ኣብ ጃፓን ግን ሞር ኢምፖርት ኣለዎም ካብ ጃፓን ካብቲ ኤክስፖርት ናቶም ኣብ ካልእ ዓለም ድማ ብፍላይ ናብ ኣፍሪካ ክኾን ከሎ ሞር ኢምፖርትስ ከም ዘለዎም ተቐይሕ ኢምፖርት ዝብል ዓቢ ስለዚ ቀንዲ ዕዳጋታት ናቶም ቻይና ምዃኑ ከምኡ ድማ ኣሜሪካ ምዃኑ ኢና ንርኢ ዘለና ነቲ ኣቑሑት ናቶም ቀንዲ ዝሸጥሉ ቦታ ኣበይ ምዃኑ ስለዚ እዚ ከም ንሽተይ ስእሊ ብዛዕባ ቁጠባ ኮርያ ክንብል ከለና ንግረ መንገድና ክንምሃር ኣለና ኣብዚ ለንቀለ ድማ mineral needs. Some main of quick economic creation at his office to and ending with Cabo Verde. Africa Summit, which starts tomorrow. So ሕጂ ገለገለ ምስ ሃገራት ስምምዕ ክትገብር ጀሚራ ኣላ ሓደ ካብኡ ድማ ምናልባት ሪኢኹም ክትኮኑ ትኽእሉ ኢኹም ምስ ኢትዮጵያ ምስ ታንዛንያ ስምምዕ ገይራ ኣላ በሃል ኣሎ Africa Summit, which starts tomorrow, President Yoon Suk-yeol met the leaders of Tanzania and Ethiopia over the weekend. Through these meetings, Seoul aims to build a robust partnership with these countries while looking to secure key mineral resources. Our Kim Jang-sil reports. With So Drums Tanzania Africa Summit just 1 day away, the South Korean president met with the leaders of Tanzania and Ethiopia over the weekend. At a lunch meeting on Sunday, President Yoon met with Tanzanian President ታንዛንያ ሓንቲ ማግኔት ናይ ኢንቨስትመንት ኮይና ዘላ ሃገር እያ ኣብዚ እዋን እዚ ብቻይና ይኹን ብኣሜሪካ ከምኡውን ብኮርያ ብካልኦት ሃገራት ብጀርመን ብኖርዌይ ካልኦት ሃገራት ኤውሮጳ እውን ታንዛንያ ኢስ ቢካሚንግ አ ማግኔት for some reason ስለዚ ታንዛንያ ትገብሮ ዘላ መቕዳሕ ኣገዳስነት ክህልዎ እዩ ምክንያቱ ካብ ኬንያ ንላዕሊ ኬንያ እውን የስ ቀርኒ ኣፍሪካ ብጀካቲ ኣብ ኢትዮጵያ ተፈጥሮ ዘላ ወጥሪ እንተዘይኮይኑ እቲ ካልእ ዞባ ብጣዕሚ ፅቡቅ እዩ ዝኸይድ ዘሎ ሩዋንዳ is attracting a lot of investment ኡጋንዳ is ብዙሕ ኢንቨስትመንት ይኣትዋ ኣሎ ኬንያ ንሪኦ ኣለና ብዙሕ ኢንቨስትመንት ይኣቱ ኣሎ ከምኡ ድማ ታንዛንያ ኢትዮጵያ ዝበሃል ጠቕላላ ዘይኣትዎ ዘሎ እዩ እተን ቀጥታ ኢትዮጵያ ትፀልወን ዘላ ሃገራት ድማ ተመሳሳሊ ስለዚ እቲ ሆርን ኣፍሪካ ሽግር ኣጋጢሞ ኣሎ መሰረት ናቱ ድማ ውግእ ኣብ ኢትዮጵያ ኣብ ሱዳን ዲቕ ዝበለ ውግእ ንርኢ ኣለና ኢትዮጵያ ዝበሃል ካብ ውግእ ከይወፅእ ሕጂ ናብ ካልእ ውግእ ከይዳ ኣሎ ካልእ ድማ ሶማልያ ድማ ኣሎ ስለዚ ኤርትራ ብጣዕሚ ኣብ ሓደ ሴንሲቲቭ ዞባ ብምህላዋ ብጣዕሚ እያ ትጉዳእ ዘላ ክንብል ንኽእል ወላ እኳ ኤርትራ ድሌታ እንታይ ምዃኑ ፅንሒልና እውን ክንሪኦ ኢና እዚ ከምዚ ናሃለወ እቲ ዋዕላ ዕለት 4 ክጅምር ስለ ዝኾነ ብሰፊሑ ካቨር ክገብረ ክፍትነ ሕጂ ናብትያ ኣብዚያ ሓንቲ ኣገዳሲት ኢንተርቪው ዊልያም ሩቶ ካብ ዝገበረን ደስ ዝበለትኒ ብዛዕባ መርሕነት ክዛረብ ከሎ ስምዕዎ እዚያ ድማ ንነፍሱ እናወቐሰ ይዛረብ ንህዝቢ ኬንያ ድማ ክሳዕ ክንደይ ኣገዳስነት ከም ዘለዎ ስምዕዎ ሕጂ And I quite agree with what President Kagame has said. እንታይ ኢሎም ሓቲቶም መስለኩም ቅድም ኣብዚ ራሻ ዶ ቻይና ዶ ኣሜሪካ ኣይና ይሕሸኩም ኣይና ዝበለፀ ንሽርክነት ንኣፍሪካ ኢሎም ዝሓተትዎ ሕጂ ስምዕዎ ንኽምልስ ከሎ boils down to leadership. China 35 years ago was not where it is today. In 35 years, today China is the second largest economy in the world. It's because of leadership, it's because of decision. So it's really, really powerful. ነዚታት ኢኻ ዋላ ዊልያም ሩቶ ናብ ኣሜሪካ ይኸይድ ናብ ካልኦት ሃገራት ይኸይድ ስቲል ነቲ ሓቂ ከም ሓቂ ክገልጽ ዝኽእል ዘሎ መራሒ ሓደ እዩ እንታይ ዝብል ዘሎ መጀመርያ ብዘይ ካብቲ ስምዒት ወፂና ወይ ካብቲ ፖለቲካል ዲቤት ኣጀንዳታት ወፂና ነቲ ክውንነት ንዛረብ ኢልዎም እቲ ክውንነት ድማ ቻይና ኣብ ውሽጢ 30 ዓመት 40 ዓመት ካብ ዲቕ ዝበለ ድኽነት ናብዚ ሕጂ ዘላቶ ካልኣይ ዝዓበየ ቁጠባ ናይ ዓለም ክትበፅሕ ምኻላ ኮለላ ይንበል መርሕነት እዩ ከምኡ ገይርዎም ይብሎም ኣላ ኣሜሪካ ከንታይ ትብል ዘላ መርሕነት ኣብ ቻይና ዘሎ ዲክቴተርሽፕ እዩ ሕማቕ እዩ መጥፎ እዩ ክሳራ እዩ ዕንወት ይክእል ኣለዎ ይብሉ ኣለዉ ንስኹም እንታይ ይብሎም ኣለዉ ቻይና ኣብዚ ሕጂ በፂሓቶ ዘላ ኣብዘን 35 40 ዓመት ኣብዚ ክትበፅሕ ዝኻለት ጥዑይ መርሕነት ስለ ዘለዋ እዩ ይብላ ኣሎ ንሳ ጥራይ ግን ኣይኮነን ዝብል ዘሎ ነታ ዲሞክራሲ ትበሃል ኬንያ ብኸመይ ክነቕፋ ሕጂ ስምዕዎ making. And leadership is about decision making. Leading is about making the right decisions. And always I am challenged because
when I make right decisions, people always tell me, you know, you have to think about your re-election. سمعكم هذا؟ مرحلة مالت أموداتا وسانة موساد ويكا decision making يلو. لازم مرحلة كبهال كله حنت هاجر صبغ لي هذا اللحمة مرحلة تايز مركز قرب كافيات الله زيا مستخخال يدليايو مرحلة ترى يكونن نايدقة صعوباتون أقدر سنة الله بزي سلامتاي سنة لا قلت لكم the number one هاجر نبي جس أتخيل الله أنتي تقبل لكن كل جزء أبتي مرحلة يوز مركز بلا الله سلازي تهاجر أب كمية الرجال أبتي مرحلة زمركز كاب كونه مرحلة مالت كنتاي مالت بلا الله decision making وسانك توصل مخال توسانة تقبرقه جنا عيك بزوج زين تايبلو نابزي زخانة وسانة كوسط كله تتأنكا كلا إجزاء كم زي تمرس كي جبرك كذا وسانة زي نري إلكشنات كداغ ما يمرج أنا تاب قمت توسنو زلقة هاي مالتيو كل زوسنو أب قمت توزلني كلا إجزاء نخمرس يخلنا ده ويس يخلنا this is the secret behind democracy democracy مالت مجمريا نهزبخا نهاجركا زربع ده يكونه نعاخا نفس الآن نخت مرس زت عملكا نتبتاتي خاخ تجبر زلك هايزبلك that's why دما أمريكان أوروبان أب أفريقيا ديمقراطية أتوز دليو سلمتاي نفع مراح أنت متيو عبتن زمس 4 عامات جحكو جحفو سلزخولو نتن هاجر كابتو زلو سيستم كم زي وصخ جبروان سلزخولو نت ديمقراطية زبها بزيادة أب أفريقيا كلش دليو you know نساتهم نابز زلو معبالة بديمقراطية يكونوا بتشعم أقدمهم يوم بتشعم ده حاليا ديمقراطية أدوبت ناجبرو متيو I mean أنا سويسرلاند يزنا برزلو مثلاث عامات دق نسيا مس أنا نيرنا بزعدي أغلى دق تعطي ترى عندو سنون يرم تحكي أب أفريقيا أقول لهم هجي كل نجار كأير ويم زبون نازلوا ساتهم أبزد اليوم جزيك أسيلهم يوم تغيروا أفريقيا أقولكم عدل أي وهباني زلوا نبنة إيرترا كم عدل أي توهبان زلوا so نملا سجى أبزد زرباناتو تبغى زرباك زربان and you know and I keep reminding them that I was not elected to be re-elected. I was elected to transform the country. Okay, let me ask you this. You know, and I remember when I speak in some fora, and people come and whisper to me, "Oh, you know, don't say too much because you see, you know, these people might get annoyed with you." And you know, I'm asking myself, it's not in my place to say what people want to hear or what is popular. It is my position to say what is right. And you know, what is right is not necessarily popular. Yes. He is absolutely right, Abzi. بزي قد سنت عينت بوليتيكا وكايدا له. He is telling the real truth. تايز بلزلو. بزعق زي كزارب كله تهتانكا سبات كيف توقول يوم نخيت من الرأس كجبرك هاي خلي يقولون خلوا أنا سرعي حجي تمريض الله غيب له ملابزة تمريض يا زلوا نتهاجر كغير زغلي زبل كويا خجبر بقمت أنت هاي زبل النازلوا إذا زلوا عينت بوليتيكا وكايدا نتهاجر نخد كيرا أزي كبيد مخاني زقلت الله مزلوا نزي زي الدوس لزخوني كونن إذا زربازي نابكالوت كي لقبني بالتأمينة establishment زفره الزربازي سنغافور سلامتها هابتي ما بسلاس عمل تشاينا سلامتها هابتي ما اسكي give me a name حنتشم هبوني بديمقراطية مع بلد هاجر يلان كابي كتمسيهم كتبوني there is no هذا حاشت مع بلا تبها الهاجر بزوج شاريتين قال زي دبوب كوريا زبالي دبوب كوريا دما pure capitalism هيكونن تي كارب فيديو غير لكم يرقوا طبعا هاتم افاميلي تاز تمركزه 5-6 كونغلومريت سي نتقطبا زوننو عندهم لهم جروب سالوا سيستم الو نعم بالا زمصوم سيستم نيرومي كم تخالي بيور كابيتاليزم بلا نخول ناصا قلبل زبلكم يكون ناتما غبابي امتيو بحفشا كن كلنا تنلومي سربه تخاولو تغيرن زبالا أربعة عامات من ريج أزجبر حجرات يكونان سلامتاي كبيري بخم خط الرز حنت كامبانيا أربعة عامات من ريج أنا جبر كتعوتها تغنيها كوربوريشن يزبل لكم زول لا تلون هجر فزي حادة تعي مراح مسر غبكا جزء كتب لك نتي قطبة مسرة ولو تنخ جبر له بسي تحكى دما دبي ويكا UAE أب 3 عامات 4 عامات كابتيس أكسب حجي أكم زع عينت لو تدمت أب دبي سي حمش فلاسين يوروب شن تعتم منتس عن سلولو لو متعدى بي بتسهله كابلوم كابتاش عكساب حجي حدا ما راح يزله سلازي ما رأيناتنا جبري ناطمته ناس رح يخيدوا حجي ما أنا ودي سجاجر له نترأي كسجاجروي نه 5 عامات نه 10 عامات نه 3 عامات رأي له سنغافور كمو 3 عامات حدا ما راح يكون في لسرح هو حتى زيوم ما راح تجي أتوم زجبروا جن كابنا معربا على attention تعليهم نيرو ساتما باتنشن كجبروا كاك يبلو من أنت أرام ناخد كان ناخد معبل أجي كفيديو أنت أرام ناخد زي معبل حجر يلا ولا روسيا وانتخونه ولا تشاينا وانتخونه
أنصار أمريكا ناخذ يكون معبيلهم مس أمريكا نتحواوس يوم معبيلهم سلزي أنصار أمريكا خد كان ناخذ معبلا يكعلني زي it's just by principle survive كتجبر تخليها كتمعبل جناي تخليها سلزي مس أمريكا كم زيت تسأل أكا ويون أقالوا بخم زيت كبر لك ناجبر كا ما جابر ياخد كون تخليها جن أمانة ربحنا هاجر كنا قدم كا كي تخليها أنصارهم تتون تلكاجن they will make sure كم زي حلفلكا كتمعبل كم زي تخلكوا قبرها قولي ما عاد مسار عيزة لو ما بو زي إيرترا أنصارهم تطوز بلا مركز سلزي حزت يزخل واقع كفيل أمبر رئيس اللي هو ويون تصورة كم تأب صورة استعوته اللي من قد كعوته زغل من قد فلت نيريو يفلت كم زين برد ما بين يفلت بحسب يكونن كم تسعان هذا كسب تسعان شو مدن أزيك قلت سخانة لو تجبرني يرتحجر سلامتي التصورة وتمنجس زخانة التصورة زين برد حرمنجس زخانة كم يجرك كم تعوت يفلت نيريو رايتا دحريت ماليس ونسو عمود داتا نتنس زفلتو كم زي جبروس لز جبروي مزخانة يقول دقة خينا قد نجارات نخيطو هزبو بسلام نخينبر سب نخي سرح كل نجار سلست عنك زي سرح يكعلن نت منجس بيرتراسلو سلست على كائن تفحك تيتخدم إيرترا جينا تمكرو زي بلوم كلو صبو يخدون يرام ترجعهم لهم كاب ساحل متيوم سي برخاتات يوم يرام اب ساحل متيوم هاجر تركيبهم اوكي بانكتات اين برومن ميبي sophisticated university اين برومن اب ساحل متيوم كنا تهاجر تركيبه ما نتقطبا رانكو غبرو جميرام اني توركت ترجعهم سري هلو صبو سري هي تعريو مسرح زعبيه جن نسوم سلا حمق ده يكون التي environment سلا تغير زي نقدف لما لسنا ويليام روتو كل جزء perspective كهلوانا سلا زلو And it is the conversation. It is the conversation we're having in Kenya. You know, let me give you two examples. Yeah. When I came into office, I told the people of Kenya, our savings as a percentage of GDP is around 10-11%. Other countries. هاجري يسبب عليه لا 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 زيو جرحو يوتو هاجر وهاجر أمرا ونسل زي كيرو متكل يسعدوا ولا يفهموا زلون زنبرن تاريخ زباحة يغون سحر فرخ سيرو مدنات بلاوي تحطو بزي والول لباي وزي يختمتو. The Central African Republic welcomes Russian investment and encourages greater cooperation between Moscow and نفس وكف معاتي راشا أبحنت هجر عبي بروجكت ويكا حد شركة ناقبرت يتخيزلا قدم زي نازي تشاينا وي أوروبا أو هجر زجبرين يرلو مجن راشا نا يوكرين قال ملا ديكونه أب أفريقيا نفس وكف ستيب هجيم Central African Republic سمعوات مراح انتهى كم زبل زلو. the stance of the CAR president, who sat down with RT to discuss that and indeed expressed thanks for Russia's support, particularly in the agriculture sector. We wanted to develop an economic partnership with the Russian Federation in all areas and also ask Russian investors to come and invest in the Central African Republic since there are ስለዚህ ፕሬዚደንት ናይ ሰንትራል ኣፍሪካን ሪፓብሊክ ባይ ዘ ወይ ኤርትራውያን ብዙሓት ኣብዛ ዓዲ ወዚ ልክዕ ከም ጁባ ኣብዛ ዓዲ እዚ እውን ፅቡቅ ዝኾነ ቁጠባዊ ምዕባለ ዘርእዩሉ ዘለዎ ቦታ እዮም ስለዚ ኤርትራውያን ነዚ ዞባታት እዚ ዘን ብፍላይ ዘን ንኣሽቱ ሃገራት ብቁጠባ ብዙሕ ዘይተንስኣ ዝነበራ ኤርትራውያን ነዚ ቦታታት እዚ ምስቲ ዘለዎም ኣተሓሳስባ ናይ ቢዝነስ ኣብዚ ለንቀነ ጥራይ ሓንቲ ፖስት ሪአ ነይረ ፕሬዚደንት ናይ ደቡብ ሱዳን ሲልቫ ኬር ኤርትራውያን ናይ ስራሕ ባህሊ ናቶም ብጣዕሚ ከም ዘገርሞ ዝገልጽ ሓሳብ ሪአ ነይረ ስለዚ ኤርትራውያን ናይ ስራሕ ናይ ፃዕሪ ናይ ስራሕ ናይ ቢዝነስ ናይ ካልእ ፍሉይ ተውህቦ ስለ ዘለዎም ፃዕራማ ስለ ዝኾኑ ኣብዘን ሃገራት ኣፍሪካ ብዙሕ ፀጋታት ዘለዎም ክኸዱ ከለዉ ብቐሊሉ ንላዕሊ ፀብለል ኢሎም እዮም ዝረኣዩ ባይ ዘ ወይ ኤርትራውያን መብዛሕትኡ ሰብ እንታይ ዝመስሎ ኩሉ ነገር ኣብ ኤርትራ ጥራይ ፅቡቕ ኖ ኤርትራ ኮምፔተንስ እንድሕር ኣለካ ኮይኑ ኣፍሪቃ ምሉእ እዩ ኣብ ኣፍሪቃ ምሉእ ኢኻ ክሰርሕ ዘለካ ወላ እውን ኤርትራ ሰላም ተኾነ ኩሉ ነገር ተተኸፍተ ንኤርትራ መበገሲ ናትካ ወይ ካ ሰንተር መናሃርያ ናትካ መዋፈር ናትካ ክትጥቀመሉ ትኽእል ኤርትራ ግን 5 ሚልዮን ህዝቢ ዘለዎ እዩ ዝኾነ ቢዝነስ $1 ሚልዮን ቢዝነስ ክኾን ኣይክእል ኣብ ኤርትራ አንለስ ሞኖፖሊ ወይ ካ ዶሚኔት ነተዕዳጋ ተዘይገይርዎ ስለዚ ብሓፈሻ ኤርትራ ኣብ ደገ ናይ ቀርኒ ኣፍሪካ ስለ ዝኾነት ንዑ ተጠቂምካ ንኣፍሪካ ገጽካ ኢኻ ክትጥምት ዘለካ ናይ ማእከላይ ምብራቕ ገጽካ ኢኻ ክትጥምት ዘለካ እስዋይ ንኣሽቱ ሃገራት بعلم درجة دومينيانت فورس كونن تحرق إنهم نفكارو تجارات كتمثلهم سلزي إيرتراويان زجبرو زلوا بجوبا
ኣብ ደቡብ ሱዳን ድዩ ኣብ ኡጋንዳ ድዩ ኣብ ኬንያ ድዩ ኣብ ሰንትራል ኣፍሪካን ሪፐብሊክ ድዩ ኩሉ ጽቡቕ እዩ ራሻ ድማ ሕጂ ኣውታቱላ ኣብዚ ቦታ እዚ ድማ እዞም ሰንትራል ኣፍሪካን ሪፐብሊክ ዝበሃሉ ምዕራባውያን ሃገራት ብፍላይ ፈረንሳን መሻርክታን ዝኾነ ነገር ከይገበሩ ሃብቶም እናገበቱ ንምዘበናት ተቆጻጺሮሞም ዝነበሩ እዮም ሎሚ ነጽነቶም ረኺቦም ሃገር ድሕሪ ሃገር ራሻ ዌልካም ቻይና ዌልካም መጺኹም ማዕረ ዝኾነ ሽርክነት ምሳና ትገብሩ ዘለኹም የስ ፋይን እናበሉ የእትዎም ኣለዉ ባይ ዘ ወይ ነዛ ቪድዮ እናገበርኳ ከለኹ ብሬኪንግ ኒውስ ይሩ ነይረ ሚኒስትር ጉዳያት ወፃኢ ናይ ራሻ ሰርጌይ ላቭሮቭ ናብ ኣፍሪካ ናብ 5 ሃገራት ንክበፅሕ ብጊኒ ኢኳቶሪያል ጊኒ ትበሃል ሃገር ብኣገይሩ ጀሚሩ ነይሩ ናይታ ሃገርታ ፕሬዚደንት ድማ ኣብዘን ቀረባ መዓልታት ቻይና ከይዱ ነይሩ ስለዚ እቲ ዝምድና ናይ ኤስያ ናይ ኣፍሪካ ምስ ራሽያን ምስ ቻይናን ብዝቐልጠፈ ፍጥነት ኣብ ዝኸደሉ ዘሎ ኤውሮጳን ኣሜሪካን ድማ ብፍጥነት ገይሮም ካብቲ ዞባ ፅልዋናቶምን ሓይልናቶምን ይወፅእ ኣሎ እዚ ድማ ጽቡቕ ዜና እዩ ብፍላይ ሃገራት ከም በዓል ኤርትራ በቲ ናይ ምዕራባዊ ዓለም ብዙሕ ፀገም ዘጋጥመን ዝነበረ እዚአን ክረሕቃ ከለዋ ኤርትራ ከም ዝንብሎ ዘለና ብፃዕሩ ክኸይድ ዝኽእል ሃገርን ህዝብን ስለ ዝኾነ ብቐሊሉ ክዕወት ይኽእል እዩ ከምቲ ናይ ቀደም ሓፁርን ካልእ ካንሸሎን ተዘይጌርካሉ ገዳም ብካልእ መንገድን business opportunities in our country. It is true that there are a number of sectors that are important which could be beneficiary for both countries. There is agriculture, there is energy, there are also mines, there are many other areas. We discuss the energy sector a lot. The Russian Federation has developed a certain number of capacities that really adapt to our situation today. In particular, the mini solar energy dams that suit ብሓፈሻ ምስ ራሻ ብዙሕ ሽርክናት ከም ዝረኣዮም እዩ ዝንገር ዘሎ ንሳነክ ደፋ ናቐፀልኩ ከይደ ናይ መወዳእታ ብዛዕባ ኣፍሪካ ክዛረብ ከለኹ ናብ ሱዳን ክመፅእ ድሕሪዩ መቸም ራሻ ምስ ሱዳን ብዙሕ ዝምድና ክትገብር ከም ትፍትን ዘላ ናብ ዝሓለፈ ድማ ቶፕ ዴሌጌሽን ናታ ናብ ፖርት ሱዳን ምስቲ ግዜያዊ ናይ ሰራዊት ሓላፊ አልቡርሃን ምሱ ከም ተራኸቡ ስምምዕ ድማ ከም ዝገበሩ ንሱ ድማ ራሻ ወታደራዊ ሓገዝ ክትገብረሎም ንዓታቶም እቲ ወታደራዊ ሓገዝ ንሳ ትገብረሎም ከም ግብረ መልሲ ድማ ናቫል ቤዝ ወይ ከዓ ናይ ሓይሊ ባሕሪ ቤዝ ኣብ ሱዳን ክብዋ ከም ዝደልዩ እዚ ጉዳይ እዚ ግን ሕጂ ዝጀመረ ኣይኮነን 2022 ኣቢሉ ዝጀመረን ኣብ ስምምዕ ዝተበፅሐን እዩ ብሰንኪ እዚ እታ ሱዳን ከም ትፈርስ ተገይራ እውን እዩ ዝበሃል ስለዚ ነቲ ስምምዕ ብምቕፃል ኣብዚ እዋን እዚ እቲ ናብ ዲል ገጾም ይቐርቡ ከም ዘለዉ ኣብ ሱዳን ትሪቢዩን ሓደ ኣርቲክል ወፂኡ ነይሩ ከም ትሪእዎ ዘለኹም እዚ ከዓ ራሻ ምናልባት ኣብ ኤርትራ ክታቱ ኢና ገለ ንብል ነርና ግን ካብ ኤርትራ ንላዕሊ ኣብ ሱዳን ምክንያቱ ሱዳን ብህፁፅ ሓፅዋር ስለ ዝደልዩ ዘሎ ካብቲ ሃገር ኩሉ ዝከኣል ክብዎም ከም ዝኽእሉ ፍሉጥ እዩ ራሻ ድማ ሎጂስቲካል ፖይንት ሓደ ናይ ሎጂስቲክስ ወይ እውን ኣብቲ ቦታ እቲ ስትራቴጂካዊ ኣገዳስነት ስለ ዘለዋ ነዚ ቦታ እዚ ብፍፁም ዓይና ክትሓስየሉ ከም ዘይትኽእልን ልዕሊ ኩሉ ድማ ናብተን ሳሓል ሃገራት ስለ ትኸይድ ዘላ ብሱዳን ኦልሬዲ ርክብ ኣለዋ ሰንትራል ኣፍሪካ ሪፐብሊክ ኣሎ ምስ ጫድ ርክብ ኣለዎ ከምኡ እናበልካ ናብ ቡርኪና ፋሶ ናብ ማሊ ናብ ኒጀር ኣብ ኩለን ተን ሃገራት ርክብ ስለ ዘለዋ እዚ ኣፍ ደገ እዚ ንዓዓ ብጣዕሚ ፅቡቕ እዩ ምክንያቱ ምስ ሱዳን ቀጥታዊ ርክብ እውን ስለ ዘለዎ እቶም ብመሬት እውን ክራኸቡ ስለ ዝኽእሉ ብዚኦም ቦታታት እዚኣቶም ሱዳን ንዓታቶም ልዑል ኣገዳስነት ዘለዋ ሃገር እያ ስለዚ ራሻ ኦልሬዲ ናብ ዝቐረበ ስኩም ትበፂሓ ከም ዘላን መርኣያ ናቱ ድማ እዩ እዚ ሰራዊት ናይ ሱዳን ዓወት እናገበረ ንካርቱም ተቆፃፂሩ ዘሎ ኣብዚ እዋን እዚ ስለዚ ትደገፍ ናይ ራሻ ከምኡ ድማ ኣብ ዝቐረባ ሚኒስትር ጉዳያት ወፃኢ ናይ ሱዳን ኢራን ከይዱ ነይሩ ካብኡ ድማ ድሮናትን ካልእ ኣፅዋርን ይወሃቦም ከም ዘሎ እዩ ዝንገር ምክንያቱ ኢራን ቀረባ መሻርክቲ ናይ ራሻ ስለ ዝኾነት ምናልባት ራሻ ኣብዚ እዋን እዚ ኣፅዋር ንክሰድድ ክሽገር ስለ ትኽእል ንኢራን ከፊላ ካብ ኢራን ገይራ ክሰዶ ከም ትኽእል እቲ ዘለና መረዳእታ ንዑ ይገልፅ ማለት እዩ ስለዚ ሱዳን ራሻ ኣብ ጎረቤት ቀርኒ ኣፍሪካ ንምምፃእ ቦታ ዘደላደለት ትመስል ኣላ ውዱእ ዝኾነ ነገር ግን ምስ መፀ ክንሪኦ ክንፍትን ኢና እዚ ከምዚ ኢሉ እናሃለወ ናብታ ጎረቤትና ክመፅእ ኢና ብዙሕ ሓበሬታ ድማ ብዛዕባኡ ክህልወና እዩ እንጂ ሌትስ ስታርት ዊዝ ዲስ ዋን ባንዲራ የኢትዮጵያን እዚኣ መደረ እዚኣ ብሰፊሑ ቫይራል ኮይና ዘላ መልእክቲ እያ እንታይ ኢሉ ኣብስ ከብዚያ ስመ ባንዲራ አልጠብቅም ካላችሁ ግን እንደ ቅድሙ ሁለተኛ ዓለም ጦርነት ጋር መሄድ አያስፈልገኝም ጀርመን አልሄድም ጃፓን አልሄድም እንደ ወያኔ ትቀጠቀጣላችሁ ቤታቸው ረዳራይዎ ካብኒው ናጎየ ይመጽዩ እዚያ ብጣዕሚ ዘገርም ኩነታት እዩ እንታይ ኢልዎም ፀነየ ከሰበኩም ኣሎ ስማውዚ ቅድሙ ሁለተኛ ዓለም ጦርነት ጋር መሄድ አያስፈልገኝም ጀርመን አልሄድም ጃፓን አልሄድም እንደ ወያኔ ትቀጠቀጣላችሁ this is really
زقرم يو رايوا ذا فيديو بسوع زقرم كنا تاتيو جيتا تشور درايوا كابين هيرو ماتيو تمالغا الزق والعاسي ولا حنت عقمي بلون انا سلو زفلطه انا ذا هاجر حنساب كما علق حنيرو بقى تلقحو علق حمز بصحو تلقحو ገንዘብ ተወሳኺ ብሽክሌታ ገዝዩ እንተኾን ከገዚ ካብ ዝበልክዎ ድማ በቃ ካብቶም ዘለቅሕኮም ካብ ዝጎዩኒ ብሽክሌታ ገይረ ክገጥፎም ክእል እየ ዝብል ዓይነት ንኣብይ ኣሕመድ ከመስል ኢሉ ዘምፅኦ ዘረባይ እዚ ኩሉ ከም ዘይተዛረቡ ራይዋ ሕጂ ከመይ ኢሎም ኣለው ፍርቂ ሚልዮን ህዝቢ ተቐቲሉ ክንዲ ወፅዓ ወሪድና ኩሉ ነገር ዝብልዎ ኢትዮጵያ ናይ ኣቢ መንግስቲ ነቲ ህዝቢ ብፍላይ ነቲ ሲቪላዊ ህዝቢ ናይ ትግራይ ኣብዚ ሕጂ ወዲቕዎ ዘሎ ንክወድቕ ብጥሜት ብሽግር ብሕክምና ምስኣን ኩሉ ነገር ኣብኡ ክወርድ ዝገበሮ መንግስቲ ናይ ፌደራል እዩ ምክንያቱ ኣብ ኢዱ ነይሩ ባንክን እኽልን ረድኤትን መድሃኒትን ኩሉ ኣብ ኢዱ ነይሩ ንኩሉ ተጠዋቢልዎ ኤሌክትሪክን ኩሉ ተጠዋቢልዎ ስለዚ ናይ ኣብ ልዕሊ ሲቪላውያን ዝገበሮ ዕፅዋን ክባን እዚ ገበን እዩ ንባዕሉ ግን ዝኸሶም የለን ኣሜሪካ ስለዝኾነ እዚ ኩሉ ተገይሩ ከሎ ሎሚ ተመሊሶም ከመይ ተሓቋቑፉን ይሰዓዓሙን ኣለው we need to learn ፖለቲካ ምዚኣቶም ዝተሰለፉ ነይሮም ኤርትራውያን ነዚኦም ትግራይ ትዕወት እዚኦም ተሰኪሞም ናስመራ ካብ ፅሕቦም ዝደልዩ ዝነበሩ እሳቶም ተመሊሶም ምስቲ ደም ዘፋስሶም ዝነበረ ስርዓት ከመይ ተሓቋቑፉ ኣለው again ደጊመ ኸረየኩም እየ this is just unbelievable እንታይ ይብሎም ኣሎ እንታይ ከይግበር ኣሎ ራዩ እንደ ቀድሙ ሁለተኛ ዓለም ጦርነት ጋር መሄድ አያስፈልገኝም ጀርመን አልሄድም ጃፓን አልሄድም እንደ ወያኔ ትቀጠቀጣላችሁ ባንዴራ ናትና እንድሕሪ ናይ ኢትዮጵያ ባንዴራ ተዘይተቐቢልኩም ተሃገር ተዘይተቐቢልኩም ነድኹስተ ሓግዘና ይንብል ንከምዚኦ ዳንያና ይንብል ልክዕ ከም ወያነ ክንጭፍጭፎ ኢና ነቲ ናትና ድሌ ዘይገብር ኢሉ ትክክል ድማ so ከምዚ ንሪኦ ዘለና it's really amazing ክሳብ ክንደይ እቲ ናይ ክልል ኦሮሚያ መራሒ ሽመለስ ኣብዲሳ ራይዎ ተገሪሙ ኣሎ ኦልሬዲ ዘገርም እዩ ብዙሓት ሰባት ዘገረመ ኩነታት ኢና ንርኢ ዘለና ናይ ኢትዮጵያ ጉዳይ ግን እዚ ፖለቲካ ግን መወዳእታ ነዚያ እያ ትመስል ምፀላኢኻ ክሳዕ ክንደይ ትፈቐር ዋላ እውን እኮ እዞም ትግራይ ትዕወት ዝብሉ ዝነበሩ እኮ ትማሊ ንዓቢ በቃ ምዚ ከመይ ገይሩ መንግስቲ ኤርትራ ከመይ ገይሩ ምስ ኢትዮጵያ ዝሰማምዕ ዘሎ ስለምንታይ ርክብ ይገብር ኣላ በኣዲስ ኣበባ ዝበሃል ዝነበረ ሎሚ ከይ ብወቅዒ ከይፀውዖም ከሎ ብወቅዒ ሓበሬታ ኣቢ ከይሃበ ከሎ ትኽኢላ ኮላ ንኣዲስ ኣበባ ክታቱ መሪፃ ስለዚ ኣጋይን ኩሉ እቲ ዝበሃል ሓሶት ምዃና ፖለቲካ ፀወታዩ ንዘይፈልጦ ግን ኣብ ሓደጋ ክእቱ ከም ዝኽእል ሕጂ እዚ እቲ ኣብ ኢትዮጵያ ዘሎ ኩነታት ክኾን ከሎ በቶም ኢሊት ናይ ትግራይ ዝበሃል ዘሎ ዘረባስ ከንስማዕ ብዙሕ ኢኻ ዝበሃል ዘሎ ፎር ሹር ኣብዚ ንርአ ኢትዮጵያ ዘብዕሎ ዝነበረ ናይ ሄጀና ቀይሕ ባሕሪ ሕዚ ብዋናነት ኣብኡ ማእኸል ገይሩ ልዕሊ ኤርትራ ኩናት ንምክፋት ዝዳለወሉ ዘሎ ኩነታት ይፍጠር ኣሎ ኢሎም ዘልዕልዎ ኣለው ኣይ የግዳስ መደራደሪ ገይሩ እዩ ብርጌድ ሓመድ ናብ ኢትዮጵያ እትይዎ ዘሎ እምበር ብተቃዋምቲ ሓይልታት ናይ ኤርትራ ገይሩስ ኩናት ንምክፋት ካልኦት ዘኽእል ተኽእሎ ይብሉ ሕዚ ብዝተመሪት ዘሎ ዝተልዕሎ ዝነበርካ ናይ ትግራይ ጉዳይ ከናዩ ዕሉላት ዘይረኸበ እዩ ከምኡ ናይ ምዕራ ክልል ዘሎ ድማ ሓዊ እዩ ካልኦት ብኦሮምያ እውን ከምኡታት ንባዕሉ ውሽጣዊ ፖለቲካዊ ቅልውላው እንዳሃሎ ናብ ደገ ከይዱ ከምኡ ዝገብረሉ ዕድል ሕዚ ትሑት እዩ የግዳስ መደራደሪ ሓይሊ ገይሩ ግን ከቕምጦ ይኽእል እዩ ዝብል ካብኡ ምስቲ ዘይተበጣጠሰ ዘሎ ርክብ ናይ መንግስቲ ኤርትራ ናይ መንግስቲ ኢትዮጵያ ተሓሒዞም እውን ዘልዕልዎ ኣለዎ ሞ ትግራይ ካብ ዝመዳይ ከዓ ዝፈጠረቶ ንፅረት እውን የለን ከምቲ ዝበልካ ዓቕቢ እውን የለን ስትራቴጂካዊ ዝኾነ መሪሕነት ፈይላርት እውን ኣሎ ብዋናነት ዘሎ ኩሉ ኩነታት ሪኡ ተንቲኑ መንገዲ ዝንፅር የለን ሞ ኣብዚ ኸ ከመይ ኢና ትግራይ ከመይ ክፀልዋ ዝኽእል ኣብዚ ጉዳይ ዝህልዋ ነገርታ እዩ ንፅቕ ብምባል ጥራሕ ግን ረብሓ ትግራይ ምሕላው ይከኣል እዩ ፅቕ ክንብል እዩ ዘለና ሓዚ ኩናት እውን ስለ ዝረኣና ፀጋም ኩነታት እውን ስለ ዘለና መሪሕነት እውን ስለ ዘይብልና ብዙሕ ነጥብታት እያ ትጠቅስ ዘላ እስከ ንስማዕ እያ ድማ ስለ ዘለና ስቕኢልና ኢና ክንሓልፎ ዘለና ዝብል ሓሳብ እውን ኣልዒልካ ነርካ ፅቕ ምባል ጥራሕ ግን ሰላም ትግራይ የውሕስ ድዩ እቲ ዘሎ ፀገም ከፈታሕ ንምርካብ እያ ኣብዚ ከምታ ናይ ኣምሓራ ናይ ኤርትራ ጉዳይ ይምልከተና ይፀልወና እዩ ህዝቢ ኤርትራ ኣብ ርግኣትን ሰላምን ኮይኑ ናብ ዕብየት እንተቋመት ንህዝቢ ትግራይ ተወሳኺ ዓቕሚ እዩ ተወሳኺ ማእገር እዩ ዝብል መሰረታዊ ዝኾነ ሰላም ኣብ መንጎ ህዝቢ ኤርትራን መንጎ ህዝቢ ትግራይን እቲ ዓብዪ ክንሰርሐሉ ዝግበአና ነገር እዩ ዝብል ነቕምጠሉ ኣብ ኤርትራ ርግኣትን ሰላምን ዘይህሉ ንጉዳእ ኣብ ኤርትራ ርግኣትን ሰላምን ጥዑይ ኩነታት ሃዋህው ተፈጢሩ ኤርትራውያን ቀሲኖም ዝነብሩሉ ሃዋህው ተሃልዩ ንትግራይ ይረብሓ እዩ ስትራቴጂካሊ እዩ ታክቲካል እውን ኣይኮነን ዝብል ነስምረሉ ምስ ሕዚ ዘለው ዝምዕብሉ ዘለው ነገራት ተተሓሒዙ ኣብ መንጎ ኣብ ኢትዮጵያ ዘሎ መንግስትን ኣብ ኤርትራ ዘሎ መንግስትን እንታይ ይብላ ኣሎ ስምዖ ኣለኹም ዶ ኣብ ኤርትራ ሰላምን ርግኣትን ንክህሉ
استراتيجيكالي مال استراتيجيكالي نوح زتمته مالتيو نتግራይ ربحا يبلالو انت خوينا دادي تقرمكم because that's true ኤርትራ ርግእትን ሰላም ዘለዋን ሃገር እንድሕር ኮይና ንዝኾነ ክፋል ናይ ማሕበረሰብና ኢትዮጵያ ጽቡቕ ይከውን ዝግባእ ጽልዋ ጸጋም ክኸውን ኣይግባእን እዩ ዋይ ኤርትራ ኣብ ታሪኻ ንኢትዮጵያ ወሪራታ ስለዘይትፈልጥ ኤርትራ ዝወረረታ ሃገር የላን ኣብቲ ከባቢቲ እንትርፎ ክትውረርን ክትረምን ክትጭፍጨፍ እንተዘይኮይኑ ኤርትራ ዶብ ሰጊራ ዝወረረታ የለን ትንኮ ዶብ ሰጊራ ዝተዋጋእቶ ምናልባት እዚ ኣብ ትግራይ ዝተገበረ ውግእ ክኸውን ዝኽእል ንሱ ድማ بإنفيتيشن نايتو أبو زنبرة political elite كم زنبرة يو لذي زي بلا زلو كنا عملنا نخلطه I don't know really كتعمل كفيديو مغنياتو كم نجوه كم صباح حساب زغيرو سبعة سلزغانو نزيوم عمينكا كم زيل كحت زارب يتخليها but كم حدا elite نايتقراي كم ذكر زارب كله قبول زخانة زارب يزي أنا وين أبناء تقراي بوتان دزخون نيره أب قربابتي سلام كله مغنياتو أب قربيت كارقاتن سلام كله ጽቡቕ ስለ ዝኾነ ስጅ መታዘሎ እትክከለ ክፋልና ሕብረተሰብና ኤርትራ ኣካል ናትና ዝብል እቲ ሕቡ ኣጀንዳ ስለ ዘሎ እዩ ንሱ ዝብል ዘሎ ኣነ ግን ከም ኤርትራዊ ክሪኦ ከለኹ ኣብ ጎረቤተይ ሰላም ኩሉ ንዓይ እውን ኣድቫንቴጅ እዩ ኦፍ ኮርስ ሰላም ከም ናይ ኢትዮጵያ እንተኮይኑ ግን ሓደገኛ እዩ ምክንያቱ ኢትዮጵያ ኩሉ ግዜ ትናታ ሰላም ብዋጋ ናይ ኤርትራ ክትገብራ እያ ትደሊ ናታ ሓድነት ወይ እውን ፍቕሪ ናይ ኢትዮጵያ بواقع نيرترا نيرترا خن قبت عينا بمبال يوم حدنات كفترو سفتنو يفيلوك ندحري تماليس كهيسترناتهم كل تاريخايو بتدقا قام زنس عبارة نقرن تلو كل جزء نابي إيرترا زغن أقل كلهم كل أبتوشتم artificial ريلا يكون عندن artificial زخونة سلام الرقعات زلون كونو أبجزء درجي ولا كوشتم سجى معلوم تبلنا تزعبي سجى مريت إيرترا ينيرو بعلم زبلوي تزعبي وج تزعبي حيلنا يدرجي أبير تراينيرو سلزي تزعبي وج أبير تراينيرو هايلا سلاسة تخونة بعبي إثيوبيا دحاني نيرو تزعجم أبير تراينيرو نير تراي جبت على لغة بمبال نخول مسيت سرايت أبير تراي زكايدو نيرو سلزي كل جزية تزلهم تزعجم نير تراب حشوية بمتاويم حوس السلام كسمع غرز فتنو نتقرأ اللي تبصلت أنا بزنا برولو نتن كل زنا بروم سلام كل جزنا إيرترا تنشنز من البعض تنقدمش من دعمت سلام رخيبهم كونوا كل يوم دحريوجن التنا إيرترا وقت رايدة كونس دحريو نتكون تا سلام نخيمات كل جزء أكتيف لسه فترة زنبرة نتقرأ نيجي حيل مخانو على ملزم سكراي مخنياتو اتدوب دي ماركيت نخيكون زي ده اللي زنبرة نسي واي نيجي بتانا إيرترا وقع لكم أبزقكم تعمتوا كل جزء سلام يلا نبله emergency rules ديو كلا عين السيستماتنا ده إثيوبيا نعبتك سبز ودق نتنا إيرترا إيكويشن ناتتكمي يخيد نيرو سلزي إيرترا إثيوبيا سقات كويناتا يتفلتنا إيرترا إثيوبيا كن إيرترا خلق زي سقاتيا سلزي تزبلو زلو كم بوليتيكاوي الرعاية ننوح قصالنا زلو انت حاسب نيرو إيرترا سقاتا يكونوا تومن للو خل دما رقاز زلوا سلام زلوا تمعبل زلا هاجر دما أبزوبها كل زي بوزيتيف نجاري نتهاجر سلزي تنا إثيوبيا قدام دي خالين بر بزعب إيرترا صبوك كم زخونة እንታይ እዮም ተዋሓ እዮም 2018 ኣብይ ኣሕመድና ብስልጣን ምስ መፀ ኣብ ኣያ ታቁልፊ ዘላ ሕዙም ክበኣሱ ድዮም እንታይ እዮም ዝገብሩ ዘለዉ ንመደራደር ድዮም ትቀመ ዘለዉ ኣብ ኣያ ትምስረት ብወገን ኤርትራ ተጠሊምና ዝብል ስምዒት ኣሎ ብዙሕ ሰብ ኣብይ ኣሕመድ እውን ከም ዝጠለሞን ኢሳያስ እዩ ዝዛረብ እቲ ውዕል ከይረኣኻ ከምኡ ኢልካ ምፍራድ ከቢድ እዩ ኣብይ ተጠሊሞ እዮ ዝብሎ ወይ መንግስቲ ኢትዮጵያ ተጠሊሞ እዮ ትብሎ ነገር ካሃለወ ብወገን ኤርትራ ወይ ሻዕብያ ማለት እዩ ዝዋጉ እምበር ንኣብነት ሓደ ብኢትዮጵያ ብቁርብ በጫቕ ዘበልዎ ዝቐረባ ግዜ እታ ናይ ሶማሊላንድ ጉዳይ ክትመፅእ ከላ ብሰሜን ክፅበየና ሰብ ንሕና ብሶማሊላንድ መሬት ረኪብና ገለ ኢሉ ሬድዋን ሁሴን ግን እንታይ ወሲኹ ነይሩ ብጎንደር ጌርካ እዩ ብትግራይ እውን ኣይኮነን ጎንደር ጌርካ ናብ ምፅዋዕ ንምርኻብ ኮሪደር ብምፍጣር ናብ ወደብ ንሰርሐሉ ኣለና እዩ እቲ ዝኣተናዮ ስምምዕነት ኣብ ምትግባር ምድንጓያት ስለ ዘሎ እዩ እምበር ይብል ቃል ብቃሎም ስለ ዘይተረኸቡ ማለት እዩ ብወገን ኤርትራ ብወገን ኤርትራ ምስ ወደብ ተተሓሒዙ ኣይንህብን ኢና ድሕላውነትና ዝብል ኣይኮነን ኢለ ዛሚ ግን ኮንዲሽን ኣቐሚጦምሉ ነይሮ ኢለ ናይ ባዕለይ ግምታት ዝቐምጥ ኮንዲሽን እንታይ እዩ ምስ ትግራይ ተተሓሒዙ ተተኮሊፉ ዝብልዎ ገለገለ ዘኮረዮም ተጠሊምና ገለ ዝብልዎ ማለት እዩ ሕዚ ኣብይ ግዜ ክገዝእ ዕድል ሃቡኒ እቲ ዝበልኩምዎ ክንፍፅም ኢና ግደ ይብልኩምን ቃልኩም ካስሕሙ ክብሩ ቢዝም ዘሎ እንድሕር ከም ዘይትገብሩ ኮይንኩም እምበር ናትኩም ተቃወምቲ ምፅእ ኣብ በዚ ተቃወምቲ ምምፃእ ገሊኡ ሰብ ቀጥታ ናብ ፍጥጥ ናብ ውግእ ዝእቶ እዩ ዝመስሎ እሱ ሓደ ፓርቲ እዩ ተቃወምቲ ክተሰልጥን ክተምፅእ ከለካስ ተቃሊሶም ካብ ጎረባብቲ እናተላዓሉ ነቲ መንግስቲ ተጥቂዖም ከወግድዎ እዩ ኮይኑ እውን ኢና ናብ ተግባር ናይ ኣፍሪካ ሃገራት ኮይኑ ግን ዝበዝሑ ከዓ ንምንታይ እንጥቀመሉ
ኢድ ምጥምዛዝ እዮም ትጥቀምሉ ኣብ መሬቶም ተዓጠቑ ገለ ጥራሕ ኣይኮነን ቤት ፅሕፈት ንባዕላ ካብታ ዝነኣሰት ቤት ፅሕፈት ነበርቲ ነቲ መንግስቲ ዝቃወሞ ብነፃነት ክነብሩ ቤት ፅሕፈት ክኸፍቱ ምፍቃድ እዚታት ተለመደ እዩ ብሱዳን ገፅ ሕዚ ነይሩ ሕዚ እውን ኢትዮጵያ ናይ ሱዳን ናይ ሕሜቲ ናይ ሃምዶክ እዞም ሲቪልያን ጋቨርንመንት ክምስረት ኣለዎ ዝብል ሕዚ ቤት ፅሕፈት ከፊቶም ኣለዉ ኣብ ኣዲስ ኣበባ ቡርሃን በዚ ዓብዱ እዩ ዝክር ይኽእል ዳርጋ ኣብ ኣዲስ ኣበባ ናብ ኣፍሪካ ሕብረት ዝበሃል ይመፅን ስሩ በቃ ምስ ኢትዮጵያ እውን ርክበ ይቋሪፀ ገለ መለና ዝብል እዩ ብወገን ኢትዮጵያ ከምዚ ምግባር ሓድሽ ኣይኮነን ኣብ ሱዳንስ ይገብርዎ ኣለዉ ግን ምስ ሱዳን ግን ኣብ ውግእ ኣያቱ ኣልፋሸጋ እኮ ብምሉእ መሬት ተታሒዙ እያ ሳሕዝ ናብ ውግእ ግን ኣያቱ ምስ ሱዳን ድማ ኣሕዋትና እዮም ዋጋን ጁንታ ንውድእ እምበር ምስ ሱዳን ድማ ብሕጊ ኢና ንውድኦ ኮይኑ ባጫ ደበሌ ጀነራል እናሃለዎ ቅድሚ ኣምባሳደር ኮይኑ ኬንያ ምኻዱ እቶም ስምምዕነታት ንክትግበሩሎም ዝገብርዎ ክስታይ ከይኸውን ክንሪኦ ኣለና ብወገን ኤርትራ እውን እንድሕር ፌደራል መንግስቲ ንሕና ዝበልናዮ እንድሕር ዘይፍፅም ኮይኑ ከምዚ ክንገበር ኢና ምስ ፋኖ ዶ ወይ ምስ ካሊእ ዶ ሓበራዊ ጥምረት ክንፈጠር ኢና ዝብል ምንቅስቃስ እናተገበረ ብተግባር እውን ፀኒሑ እዩ ብፍላይ ፋኖስ ብሻዕብያ ምስልጥኑ ነይሩ ትብሉ ከምዚኦም ዓይነት ነገራት ኣለዎም እንታይ እዩ ትዋጥቶም ዘለዎ ሕዚ ክብዮም ዘብልዎ ዘለዉ ፍልልይ ኣለዎም ዶ ምንም ሕቶ የብሉ ግን እቲ ፍልልይ ንመደራደሪ ዝኾኖም ጥቕሞም ንክበረሎም ዝገብርዎ ዲስ ካብ ልቢ ስርዓት ንስርዓት ሓደ ክውግድ ሓደ ክውግድ ዝብል ኣይ ቲንክ ክረአይ ዘለዎ ኣገዳሲ ነጥቢ ኢለ ይወስድ ናይ ብርጌድ ንሓመዱ ዝተተሓዘ ግልፂ ገይሮምዎ እዮም ኣብቲ ኣዲስ ኣበባ ዝገበርዎ ኣመራርሓ ናይቲ ውዳበ ኣብ ወፃእ በዓላት ነሰናኽል ነርና ኣይ ቲንክ ፕላን ኤ እዩ ዝመስለኒ ንሱ ብሕጋዊ መንገዲ ፕላን ቢ ከዓ ብጎነፅ ተጠቂምካ ነቲ በዓላት ንብታን ፕላን ሲ ከዓ ብዕጥቃዊ ቃልሲ ካብ ኢትዮጵያ እናተበገስካ ገለ ዝብል ኣለዎ መንግስቲ ኢትዮጵያ እዚ ዝበሃል ኣብ ዓዱ ዘረባ ንባዕሉ ምፍቃዱ ባይ ሰልፍ ኣፈላላይ ሰፊሕ ከም ዘሎ እዩ ዘርኢ እዚኣ ሓበሬታ ሰሚዕኩም ኣለኹም ካልኣይቲ ክበኩም እየ ድሕሪኡ ኣብቲ ናትና ክመፅእ ኣብዚኣ ካላ ሓንቲ ኤክስፐርት ናይ ትግራይ መቸም ኢሊት ናይ ትግራይ ብዛዕባ ኤርትራ እንተዘይ ተዘሪቡ ዝሰምዖ ሰብ ስለዘየለ ቀዳማይ ናቶም ኩሉ ግዜ ኣጀንዳ ናይ ኤርትራ እዩ ኣቴንሽን ከም ዝረኽቡ ዝገብሮም ቢካዝ ኣይ ቲንክ ንትግራይ ብኸመይ የመሓድራ ዝብል ሰብ ወይ ኣብ ትግራይ እንታይ ትገብር ዝብል ኣቓልቦ ዝረክብ ኣይመስለንን ብዛዕባ ኤርትራ ግድ እንተተዛሪቡ እዩ ኣቓልቦ ዝረክብ ዋላ በቶም ተጋሩ ኮይኑ ይስምዓና ናተይ ትንተና እዩ ምክንያቱ ኣብ ቪድዮ መፂና ንሕና ኣነ ንኣብነት ቪድዮ ክሰርሕ ከለኹ ንትግራይ ብኸመይ ንሪያ ዝብል ሓሳብ መፂኒ ይፈልጥን እዩ ነቲ ንሳቶም ዝብልዎ ዓንዳር ዘረባ ወይ እውን ኣብ ውሽጢ ትግራይ ዝኸድዎ ዘሎ መንገዲ ኢትስ ናት ኢቨን ኣወር ቢዝነስ ማይ ቢዝነስ ኣነሲ ተጋሩ ከመይ ገይሮም ነቲ ፖለቲካ ናይ ዓዶም ይመርሕዎ ኣለዉ ኖ ፕሮብለም ኣብ ኢትዮጵያ ዝገብርዎ ግን ታሪክ ዝምህረና ሓደ ነገር እንተሎ እቲ ምንቅስቃሳት ናቶም ከተንብቦም ክትርድኦን ኣለካ ምክንያቱ ሓደ ግዜ ዘይኮነሲ 10 ግዜ ካብኦም ዝመፅእ ስጋት ኩሉ ግዜ ሪል ስለዝኾነ ከምዚ ኣብ ጥንቲ ዝነበረ ታሪክ ዘይኮነስ ሪል ዝጭበጥ ስለዝኾነ ኣብዚ ካላ ሓንቲ ካልኣይቲ ገዲፍና ያው ኤልኤፍ መንጎ ኤልኤፍ ነበረ ግጭት ብጣዕሚ ዝዓስሉ ንገፈሞ ድሕሪ ኢንዲፐንደንስ ዘሎ መስታይ ነውግዕ ድሕሪ ኢንዲፐንደንስ እንታይ ዝብል ኣሌክስ ለዋል ህዝባዊ ግንባር ንዕኡ ትመስል ሃገር ክፈጥሩ ይሓቂሙ ኣሌክስ ለዋል ዝበሃል ሓደ ፕሮፌሰር እዩ ኣብ ኣሜሪካ ተጣባቂ ወይ ከዓ ዳርጋ ካብቶም ካድረታት ናይ ህወሓት ክትብሎ ትኽእል ኢኻ ሪሊ ዝማወተሎም ዝነበረ እዩ ስቲል እውን ከምኡ እዩ ንትውድን ባዕሉ ትመስል ሃገር ብናይ ባዕሉ ኢሜጅ ክፈጥራ እዩ ዝፍትን ነይሩ ነዚ ድማ ዝተፈላለዩ ኢንስትሩመንታት ነይሮም ይብል ሓደ ሳዋ እዩ ሳዋ መናእሰይ ብግዲ ተመልሚሎም ናብኡ ይኣትዉ ካብኡ ናይ ፒኤልኤፍ ፖለቲካ ዕላማ ኢንካልኬት ይግበሮም ማለት እዩ መብዛሕትኡ ድማ ሞሮለስ ድማ ኣይሚን እቲ ናይ ኤሪትሪያን ኣይደንቲቲ እዩ ኢንካልኬት ዝግበር ነይሩ ኤርትራ ሃገራውነት ዝበሃል ሃገራዊ መንነት ዝበሃል እዩ ኢንዶክትሪኔት ዝግበር ነይሩ ማለት እዩ ናይ ባዕሉ ኢሜጅ በዚ መንገዲ እዚ ሳዋ ከም ሓደ ኤክስፐሪመንት ይጥቀመሉ ነይሩ ክንብል ንኽእል ኢና ማለት እዩ ካልኣይ ናይ ኤርትራ ፖለቲካል ማርኬታ ይመስል ንብል ከለና ኢሳያስ is effective and razorless political CEO national political CEO እዩ then እዚ ምግባር እንታይ ገይሩ ኢሳያስ ካብ መጀመርያ ጀሚሩ ካብ ዝኾነ ይኹን ሓደጋ ካብቲ ፓርቲ እውን ካብቲ ሚሊተሪ እውን ምውጋድ እንታይ ገይርዎ ፓርቲ ኤንድ ስቴት ፈላልይዎ እዩ ዝብል ፓርቲ ንወይኑ ስቴት ንወይኑ ክልቲኦም ዝራኸቡ ኢሳያስ ኣብ ዝበሃል ሓደ ሰብ ጥራሕ እዩ ንባዕሎም ምን ዝራኸቡ ይብሎም ተፈላለየ እቶም ናይ ፓርቲ ሰባት ኤገለስ ኢሳያስ ብዝኾነ ንውሕ ዝበለ ቪድዮ እንድዩ ዝዛረብ
ህዝባዊ ግንባር ንኤርትራ ብናቱ በቲ ምስሊ ናቱ ሰሪሕዋ እንተኢሉ እንታይ ፀገምኩም እንታይ ፀገም ኣለዎ ክብል ከለኹ ህዝባዊ ግንባር ዝበሃል ብራንድ ኢትስ አ ፋንክሽናል ብራንድ ማለት ክሰርሕ ዝኽኣለ እዩ ካብ ዜሮ ተበጊሱ ምስ ሓያላት ገጢሙ ኩሉ ነፍሱ ክኢሉ ኣብ ሰውራ ተፀሪቡ መፅዩ ሃገር ናፅነት ከምፅእ ዝኽኣለ ንዓኻ እውን ነቶም ኣብ ኢትዮጵያ ኮይንካ ትምድር ዘለኻ ነቲ ዘለካ ፖለቲካል ስልጣን ክህልወካ ዘኽኣለ ሓይሊ እዩ ስለዚ ሰዓረ ሓይሊ ኤክስፐሪመንትድ ኮይና ብሳህል ዝሰርሕ ምዃኑ ፈሊጡ መፅዩ ነቲ ንሱ ዝሰርሓሉ ዝነበረ መፅዩ ኣብ ዓዱ እንተገበረ እንታይ ፀገም ኣለዎ ንስኻትኩም እኳ ካብ ካልእ ዓለም ኤክስፖርት ጌርኩም ካብ ካልእ ኢምፖርት ጌርኩም ዲሞክራሲ ኣብ ኢትዮጵያ ሰርሕ ዘይሰርሕ እንደይበልኩሞ ቅዋም ካብ ካልእ ዝመፅእ ኣምፂኹም ዘባልዓኩም ሕጊ ጌርኩም ንዑ ከተፅድቁ ህርዲ ክትብሉ ትውዕሉ ኣለኹም ህዝባዊ ግንባር ክመፅእ ከሎ እንታይ ዝብል ኣብ ኤርትራ 9 ብሄራት ኣለዋ 9 ድማ ሃገር ማዕርያ ትግብኦም ተፋቂሮም ክነብሩላ ኣለዎም ንክፋቀሩ ኮይኖም ካዞም ህዝቢ እዚኦም ፅቡቅ ዝኾነ ንክፋጠሩ ፕላትፎርም ክፍጠረሎም ኣለዎ እሱ ድማ መጀመርያ እታ ዘለዋ ፀጋታት ናይቲ ሃገር ነቲ ህዝቢ ብማዕረ ክወሃብ ክኽእል ኣለዎ ስለዚ ምዕሩይ ዝኾነ ዝርጋሐ ናይ ፀጋታት ክህሉ ክኽእል ኣለዎ ልክዕ ከምቲ ኣብ ሰውራ ከለዉ እቲ ዝነበሮም ፀጋታት ንኩሉ እቲ ተጋዳላይን ነቲ ኣብቲ ምስ ህዝባዊ ግንባር ዝዋሳእ ዝነበረ ብዓቕሙ ዘባፅሖ ዝነበረ ምስ መፀ ድሕሪ ናፅነት ድማ ነቲ ዘለዎ ፀጋታት ናብቲ ሃገር ከም መቃርሖ ከም ዝፈተነ ቤት ትምህርቲ ኣብ ከረንቲ ተሰሪሑ መነፈራ ደቂ መሓረ ናቕፋ ገለ ክትብል ትኽእል ኢኻ ካብኡ ድማ እቶም ንፍዓት ዝተባሃሉ ሓንቲ ዩኒቨርሲቲ እንተነይራ ኩላቶም ዕድል ኣለዎም ናብኣ ንክመፁ ከከም ብቅዓቶም ካልእ ድማ ከከም ኩነታቱ ድሕሪኡ ግን እዚ ኣገባብ ኣካዳሚ ድማ ፅቡቅ ስለ ዘይኮነ ካብ ሙሉእ ሃገር ሓንቲ ዩኒቨርሲቲ ጥራይ እሞ ከዓ ፒውር ኣካዳሚ ምስ ስራሕ ዘይተሓሓዝ ዓይነት ትምህርቲ ዝኽብል ከለኹ ከቆናፅብ ኢለ ኣይኮንኩን ኣስመራ ዩኒቨርሲቲ ዝነበረ ኣካዳሚካል ኢንስቲትዩሽን እዩ እምበር ፕራክቲካል ኣይኮነን ኢልካ ቲዮሪ መፅሓፍቲ ናይ ዓመታት ተነብብ ምናልባት ነቶም ሎው ዘፅንዑ ዝነበሩ ወይ እውን ምናልባት ንገለገለ ፊልድታት ፅቡቅ ነይሩ ክኸውን ይኽእል እዩ ኣብ ሪል ኩነታት ክንመፅእ ከለካ ቴክኒካል ስኩል እዩ ዘድልየካ ስዋይ ኣነ ኣብ ስዊትዘርላንድ እየ ዝነብር ዘለኹ እቲ ሲስተም ዝሰርሕ ቁጠባ እንተሎ ድማ ናይ ስዊትዘርላንድ ኣብ ስዊትዘርላንድ ድማ ኩሉ ሰብ ናብ ዩኒቨርሲቲ ኮነ ዝኸይድ ቴክኒካል ስኩል እቲ ዝበዝሐ ሰብ ዝኸይድ ሰብ ዓመታዊት መንእሰይ ናይ ዝሃገር ኣብ ቴክኒካል ስኩል እዩ ዝኸይድ ቴክኒካል ስኩል ማለት ከዓ ፕራክቲካሊ ሰብ ኤሌክትሪሻን ይኸውን ፀራባ ይኸውን ቴክኖሎጂ ይመሃር ናይ ኢንዱስትሪ ይመሃር ናይ ኩሉ ዓይነት ኣብቲ ተግባር ናይቲ ቁጠባ ዘድሊ ንዑ ይምህርዎም ሽዑ ካብኣቶም ዩኒቨርሲቲ ክቕፅሉ ዝደለዩ ድማ ነቲ ሞያ ምስ ሓዙ ናይ ስራሕ ተመክሮም ዝገበሩ ላዕሊ ገፆም ክቕፅሉ ይኽእሉ ኣብቲ ዓውዲ ናቶም ማናጀር እናኾኑ ክኸዱ ይኽእሉ ስለዚ እዚ ሲስተም እዚ ንምትእትታው ኮሌጃት ከፊቱ ናይ ሕርሻ ኮሌጅ ገይሩ ናይ ቴክኒካል ስኩላት ዝነበራ ካብዚ ሓንፈቲኑ ኣብ ሓጋዝ ከለ ተገይሩ ኣብ ኣዕበል ሓመልማሎ ተገይሩ ነቲ ዩኒቨርሲቲ ዝነበረ ድማ ስፕሬድ ገይሩ ነቶም ናይ ዓሳታት ወይ ከዓ ናይ ባሕሪ ዝመሃሩ ኣባስዕ ማሪን ዝበሃል ገይሩሎም ነቶም ናይ ሕርሻ ንሓመልማሎ ዝበሃል መፅፊ ናይ ሕርሻ ቦታ ገይሩ ነቶም ናይ ቢዝነስ ናይ ሶሻል ሳይንስስ ንዓዲ ቀይሕ እዚ ኻ እንታይ እዩ ህዝቢ ሃገሩ ክፈልጥ ኮይኑ እቲ ዩኒቨርሲታት ፋሕ ክብል ኣለዎ ስለዚ እቶም ሶሻል ሳይንስ ዘፅንዑ ኣብ ሓደ ከተማ ናይ ካልእ ሃገር ከይዶም ኣብኡ ክመሃሩ ከለዉ ነቲ ዓዲ ይፈልጥዎ ምስቲ ህዝቢ ድማ ፅቡቅ ዝምድና ይገብሩ ካልእ ድማ እዚ ኩሉ ነቲ ሃገራውነት ንምህናፅ ዘድሊ ነገር እዩ ሕማቅ ነገር ድማ ኣይኮነን ኩሉ እቲ ዝብልዎ ዘለዉ ለባማት ዝኾኑ ተማሃሩ ምክንያቱ ኣብ ቀርኒ ኣፍሪካ ሃገረይ ዝብል ሓንቲ ሃገር ሓንቲ ባንዴራ ከንበልብል ኮንፊደንስ ዘለዎ ሕብረተሰብ ኤርትራዊ ጥራይ እዩ ኣብ ካልእ ነናቱ ንእሽተይ ካልእቲ ባንዴራ ኣላቶ ትግራዋይ ካብታ ናይ ኢትዮጵያ ሒዙ ከንበልብል እታ ናይ ትግራይ ትቐርቦ ኦሮሞ ከምኡ እታ ናይ ኦሮሚያ ትጥዕሞ ኢትዮጵያ እታ ናይ ቀደም እቶም ኣምሓሩ እቶም ናይ ቀደም እያ ትጥዕሞ እቶም ሶማል ኤቭሪባዲ ኣብቲ ዞባቲ ዘሎ ንእሽተይ ባንዴራ ካለይቲ ኣላቶ ኣብ ኤርትራ ንእሽተይ ባንዴራ ዝበሃል የለን ሓንቲ ባንዴራ እያ ዘላ እታ ካለይቲ ዝብልዋ ዘለዉ ድማ ምናልባት ናብኣ ክንከይድ ናብ ካልእ ግዜ ብሰፊሑ ክንሪኦ ኢና ቁም ሓቀኛ ሰማያዊት ጌርካ መረብ ሰጊርካ ወራ ጌርካ ተከዘ ሰጊርካ ዛላምበሳ ሰንዓፈ ሰጊርካ ኣስመራ ቅጣዕቱ ግን እግርኻ ዳንጋኻ ስረኻ ማዓልታኻ ምስተገልደምካ ሽዕሳማ ምስተላሃኻ ሽዕሳማ ምስተቀልደምካ ቁም ሓቀኛ ሰማያዊት ብስሳን ሓደን ዓመተ ምህረት ንበረኻቲ ተተኩሽላ ዝወፀት ኣብ ፌደሬሽን ዝነበረት ሰላም ክትእውጅ ዝተመደበት ዝተጠልመት ንዓይና ንፅበሕ ይውን እዞም ዝሞት እውን ንዓያን ወዲቖም ዘለዉ ሕጂ እዞም ጀጋኑ ኣሕዋትኩመን ደቅናን ወዲቖም ዘለዉ ንዓኣ ንምምፃእ እዩ ቀሊል ኣይኮነን ዝሞዚ ብቐሊልካ ይንሪኦ ኣብ ሰውነትና ኣብ ቤትናን ኣትዩሎ ዝሓዘን እዚ እሞ እግዚኣብሔር ኣምላኽ ነዊ ምዕረተ ነፍሲ ይሃበና ንሕና ኻ ብሓቂ ገድሊ መዓት መስዋእቲ መዓት ስንክልና መዓት ደም ፈሲሱ
أجي توتال التاريخ ناي فدريشن زنبرة تاريخ أو دوتا غيرو حدش تاريخي تسريح بإيرترا حدش تقالسي مسواتي تقدل قلن بلوي لازم ناتسنت مسكونة نزو كله قالسنا إيرترا نزو كله مسواتي نزو كله الدخام نزو كله سدد لغنا أبتهاجر زلو تسفا أبتهاجر زلو عقرهابتي أهزب إيرترا زلو حاليو تحبو قال بمولو تاريخ إيرتراويان هو كل زغل بانديرا خبر كلالو مو سماي بانديرا ناولعنا لنا انه تلك متسويين عندنا مسوات خفيلناكو زبي إيرترا مسوات خفيلو عدتات نريدو سب مويتو تقادلت تسويهم معدم فسيسو معات أكل فسيسو قوليلو سلذي نازي كوكل زغل أبت بانديرانا خاخم تاريخ قمت خلالو كلنا هكراتكم يند قورا زواقم بابتاي حتيات جيروزي ولا حندي 30 عامت زبي إيرترا كابتن واقع خفل كلوس نايك أي حد دق قدامي فسيسو سلذي أي حد دقو زبي إيرترا أنا زال عالم تاريخهم كتصوع من تناس إنت واقع سلذي خفلو بزي قدل المغنيات أبسندق علامة ملكت من حرجيرهم يبيعهم اللوا زنبار مغنياتو أبب بانديرهم كابس ألاقي وررا استخالا خلولو دبنا خفيلنا اللو زولو نايك أي حملكت هلو مبزحت أنا عالم زلو هاجرة أي حملكت ديبلن بانديرا يلن أي ديبلا بانديرا بقطر بعالم كندينا يفلتني جن دارجا ماجوري تبع عالم زلو هاجراسي نايك أي حملكت هلون مسغروا بتهاجرات زجبروا كنا مبزحت أن أفريقيا هاجرات مخا دارجا 100% ناي أي حملكت بانديرا لهم بيكوز أتحت مجزات نيرهم كارسي كايدو نيرهم ببعضهم نتذكر وقالس زخفلوا واقع خاني كابزنا لا على مبرهي كل كلني تقولوا زحل ثدة سلست قول زحل ثدة حدا زطبو حدا نايدك برزلو نجوز دي اللي تمهاري سلست قول زحل ثدة أويو أبغى عاوت تاجر مسلكم تنقلوا أدينا معزيا مقتونا معزيا مايتونا معزيا طوتونا معزيا تبلعنا معزيا تستينا يقولوا تحسر ورادة أمال زخونة تقراواي نايم وداتا وعف زخونة تقراواي كتاجر مسلكم هلو إن خوزي على العسكري على عسر تبلين تلسلك يسلك خسالة قرص عيلو تنايم وداتا ورادة حسر زخونة تقراواي كتاجر مسلكم دولوا نتوم فاميليا هلو إن خمسة يالله أقوى مساي يالله النخا 10 تاني سنيلكا 10 دولار بلا عاد الناسي 1 مليون 5 مليون دولار تاني سنيلكا للنخا يسدي أطلعين ترسع إزدي أب تقرأي تقاتم زلو كنتاتيو كابا فهم تسمعوا لهم أتكونتات قليل كم زي اللي زي حقاون حقا البونات بزوحت كم زقاتم زلو نزيد ما يوم جحرايد ليونيو جوا بحال زلنا كبور بحال زلنا نابلو نسب كفكروا لا بيرترا زلو ارمين زخونه حزبي بحال زيبلو كبر زيبلو قال زيبلو نابلم زفكروا زنبرو بعلهم نتحكي كان معلتنا معلتي يكدولنا له نغتل ابزي نا عليتاوياننا بقى عليتنا احنا ترفنا عليتاويان فرقانينا زرنا يبوها زر امتراف يبوها كل نجر متراف عليتاو ندي اوف عليتاوياننا نصر زرباي نابحوخنا بلا نفسك تعمكن بعلهم تعبيون ولا كاب نفع ود خالق حما حاوكن كاب حاوكن عليهم بعلهم وليدكن تعبيون تودا اكم زب صحكنا يكونن بعلهم وليدكن تعبيون هاب حجونيو زي نحد نفدو نتشعتدو نشو مونتريال كاز نبر نبرا يله سب كله بين نبرك موت كلها بين ازمو تزفوت وولادي هماني كله اي مسوها ما حصنا يوصني تقبيرو خير كلها تزفوت وولادي حدش ولا ريد ما يتفرح زحبن طريقك خوخرعك يتسريحو زفرح يبلو زحفر يبلو قيا جننتن سرحتوني قياماي بيتك كم مسلا على ددي فرحنا دي اتواز بهال مسلا زمن ختيمي لومي زفرحنا دي اتواني قلب عبع قبل حديد تاريخ جفعي زستمو رزقا قنع ارتراويخا تقبل بقلولاو مننتن تاريخ زقلوكا كسادوم كنفحن نترباربوس نسخا ودبات ود حفرت مدر راستات ارترا بزيوم كتصمم اي محرلكانيو قنع تاريخكا كتقنعو تسريحلكا ونان كلت ودبات ود ادلسن زلانيخا تنيت صباح كله معلتي ردانيو
ክንዲ ትቕስጉሞ ዝግባአና ይጎየናን ውሑስን ነባርን ምዕባለግን ብሓደ ለይቲ መንገብገብ ሱኺዕኻ በሪርካ ዝብፅሕ ኣይኮነን ስለዚኦም ንሕሉፍ ገልጠምጠማ መምህር ክትገብሮ ለባማት ሮማ ብሓደ ለይቲ ተሃንፀትን ዝብሉኻ ከመይ ሎሚ ኤርትራ ብሓደ ለይቲ ዘይተሃንፀት ኢሎም ሰላማ ክብፅብፁላ ዝርበፁ መሰረታዊ ኣብቲ ቅድመ ግንባር ክስራዕ ዘሎ ኣወዳድባና ክሕይል ክኽእል ኣለዎ መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ ዝኽምክቶ ዘለዎ ከዓ እቲ መንእሰይ እዩ ከመይ ገይሩ ተወዲቡ ይሰርሕ ዘለኻሊኻ ብፅንዓትካ ጎረፍ መፃኢኻ እዛ ኤሪትራና ደይ ባሕሪ ካብ ሙሉ ዘሪ ንዓኻ ትፈሪ ህዝቢ ዓተቦ መልሐቕ መላዝቦ ተሓስስ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ እሲነ እምብራቕ ዘሎ ኣብ ኣፍሪቃ ዘሎ ኣብ ኤውሮጳ ዘሎ ኣብ ኣሜሪካታት ዘሎ ኣብ እስያ ዘሎ ነናይ ከባቢኡ ነናይ ጎደብኡ መኸተ ከመይ ገይሩ ደሚሩ ይሐይሎ ሓንቲ ሰከንድ ከይሰልከየ ቀጻሊ ከመይ ገይሩ ይሰርሕ በቲ ሓደ ከዓ ዋኒኑ ካይረስዕ ማለት እዩ ትምህርቱ ስርሑ ሽቕለት ኣፍራይነቱ ንቤተሰቡ ንስድርኡ ዝገብሮ ሓገዝ ከይረስዐ ኩሉ እዚ ኣጣሚሩ ክሰርሓሉ ክእል ኣሎ ኣወዳድባና ከምዛ ንሪኣ ዘለና እታ ጉዳይ ብብዙሕ መንገዲ ብብዙሕ ኣንፈታቲት ፈተና ዝመፅእ ዘሎ ናብቲ ህዝቢ ንቕሓት ናይቲ መንእሰይ ብፍላይ ናይቲ ንኡስ መንእሰይ ካብ ማንም ግዜ ንላዕሊ ክስርሓሉ ዘለዎ እዩ ኩሉ ሰብ ድማ ኣብቲ ከበርክቶ ዝኽእል ዓቕሚ ነቲ ህዝቢ ሓድነት ናይቲ ህዝቢ ሓድነትና እንድሕር ውሒስና ካልእ ኩሉ ቀሊል ክሰግሮ ዝዓበየት ምስጢር ናይ ዓወት ናይቲ ሰውራ ናይ ኤርትራ ወይ እውን ከም ሃገር ክንቅፅል እንድሕር ኮይና ኣብ ሓድነትና እዩ ዝምርኮስ ኣነ ድማ ኩሉ ስራሐይ ነቲ ሓድነት ናይቲ ህዝቢ መሊሱ ንክሕይል መሊሱ ንክስስን ዳ እምበር ንሱ ንድሕሪት ንኸይምለስ ኩሉ ዝከኣለኒ ክገብር ንስኻትኩም እውን በብዝትኽእልዎ ንዑ ግበሩ ሃገርና ክነልምዕ ሃገርና ንቅድሚት ክንወስድ ህዝብና ንኸነድሕን ህዝብና ክንጠቅም ድሕሪ ኮይና መጀመርያ ከነፍቅሮን ከነኽብሮን ኣለና ነቲ ክብርታትና ድሕሪ እዩ ይትኻል ኩሉ ክቐለልና ዝኽእል እንተዘየለ በዚ ዲጋ እናሰራሕካ በቲ ክልተ ዓሌታት ዝበኣሱ ተኮይኖም ውዒሉ ሓዲሩ እቲ ሰራሕካዮ ኩሉ ከተፍርሶን ከተቃፅሎን ምዃንካ ርዱእ ስለ ዝኾነ ኣብ ካልእ ከይከድና ኣብ ካርቱም ንሪኦ ኣለና ኣብ ኢትዮጵያ ድማ ርኢናዮ ኣብ ሶማል ርኢናዮ ስለዚ ኣብ ዙርያና ንሪኦ ዘለና ስለ ዝኾነ መጀመርያ ሰራውር ንግዲ ገዛ መሰረቱ ኢኻ ተፅንዕ ዘለካ መሰረት ድማ ሓድነት እዩ ኣብ ህዝብና ናብኣ ድማ ኩልና እጃምና ከነበርክት ይምሕፀን ናይ ሎሚ ኣርእስቲ ኣብዚ ኩድየ ፕሊስ ላይክ ግበሩ ሰፖርት ግበሩ ከም ወትሩ ንኩሉ ደገፍ ነቲ ኣነ ዝገብሮ ስራሕ ፅቡቅ ኮይኑ እንተረኺብኩሞ ደግፉ ሓግዙ ናብ ንቅድሚት ንክኸይድ ግበርዎ እናበልኩ ናይ ሎሚ ኣርእስቲ ኣብዚ ኩድየ ላይክ ግበሩ ሰፖርት ግበሩ ኣብዚኣ ሓንቲ ኣገዳሲት ለበዋ ክበኩም ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡ ክሪፕቶ ኣዝዩ ኣገዳሲ እዩ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ አይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩሮ ኣለዎም ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንኽንዓቢ ኣነቴልካ ሎሚ መዓስ ኮይኑ ዋሳ ተፋልንካ ዲኻ ብግረት መፍራሳ ስዒርካ እዮም ኢኻ ብውሽጢ እንግደገ ሓቅናት ክዓቢ ኣነ በልካ ሓቂ ኣንተ ሓደ ልቢ ኩሉናት ክዓቢ የብሉን ኣበሳ ጓዝን ከመንበሳ ኣንታ ኤሪትራዊ ሰበባ መርሃዊ የብሉን ኣበሳ ጓዝን ከመንበሳ